دمسي رادي رناينا زلنا كبرات خطات المدب لما أنتي بكفوت مدرخ أوبن مايك حونا سناي أسقدهم هايلك هاب سويسرلاند حزلكم مسئل الله سناي حوي نقرأ عليه كوريا نا أود أمد معلت زب أبدأ جزء حليفك وزبس حكاس رجيت كان حليفك زي ما تسألنا خي مسلكات ورا دقيق كاني اوكي زي تقبلي الله ها بشمين بشم كلهم تخاتاتلتي دمصي ريدي ارنا ادمي اخبرك لما انت بزمصاخات ثانك يو موسناينو اي هوب تبغوا دامه تحليفك هتكون مخنيات مدولي حق حيشنا يرجس كان حلفك اطرح زي كونسي انكو حقوسك خبل يدول الكازا لو سناي حوي ويله حقوسي هبكا مجمريا قني لي مون عدمخا congratulations وا انتي دا بزحكايو سناي فتنا حليفو باجلا تقبلوا عب غازيتኛ ኮይኑ ገለመለ ቆሙሪ እሞ ቀኒ እዚያ ተቀንያ حقኻ ተቀንያ መጀመሪያ ንዓኻ ንስድራኻን رحس عودة عمت كون الكايمن صبوا عودة عمت حليف كهتكون يمنه thank you ويغني لي اي بي ام خبرة هبوم سلسة ورحي مسرت او تمرتنا اي غازيتانينت هيبوم سيرتيفيكيت هيبوم نالو بزعبا زي علن لي كمين يرومو مجمريات تمرتي هو يوني مالتي شي ابزي محبراوي ميديا كنطف كابز جمر بصحف دمصي قال نوح غيرئ ግን ብዙሕ ግዜ ይደልን يرئ ፍላይትናይ ጋዜጠኝነት ትምርትስ ይደልን يرئ ኮም ድማ ናይ ዩቲዩብ ቻነል ምስ ጀመርኩስ ወላ ብዙሕ ግዜሲ ወላ ዝፈልጥካ ሰባት ገለስ ሳሲ ትጀምሪኻ قال خبلون خلوا جن سكفتان يرني ناي وكم يرى انت عشو مخبر زغل كم يرى مدبات كدالو غازيت انيا تمهاركو قلبل نيره جن اتيو قطعم خوينو مسهنو كنرخب سلازنبرنا كاب اريساتات حيزو قلد تمرت زيت تقبروا نحركنكم قالوا لون يرى ندحر غيرنا كنغرك عيلني بزحات سباتون كركبن كلهم حطهم نيره قطعم خوينو تا تمرتي مستجمرت قطع سديد لي وانا عندها حقوسكو جميريا ابت تمرتي نا استا 3 ورح يخيدو درجه حد غزي حساب 3 ساعات وسد نيرو حد غزي 2 ساعات وسد نيرو مالتيو ممحرانا خا ጋዜጠኛ محار ابراهام ጋዜጠኛ خالد عبدو كوم دما ጋዜጠኛ دكتور يوناتان صقيم نيرو هنوكا على مدرخ نيرو مالتيو بي بي ام ዝተወደበ نيرو ጋዜጠኛ خالد عبدو بزعبا ስነ ምግባር ጋዜጠኛ እንታይ ማለት እዩ ስነ ምግባር ታይ ክገብር ዘለዎ ተተጋጊኻ ከመይ ይقريታ ተሓት ከም ዘለካ ኤናይ ዜና ክወጽ ኤናይ ዜና ይወጽን እንታይ ዓይነት ቃላት ክትጥቀም ኣለካ ዝብሙሉ ብዛዕባ ስነ ምግባር ጋዜጠኛ خالد عبدو ምሂርና ከምኡ ድማ ጋዜጠኛ محار ابراهام ከዓ ብዛዕባ ዜና ምድላው ዜና መጽሐፍ ከም ድማ ኢንተርቪው ምድላው ማለት እዩ እዚ ፍላይ ንዓይ ብጣዕሚ ጽቡቕ ጠቃሚ ነይሩ ዝናይ ኢንተርቪው ምድላው ምክንያቱ ኣብቲ ናተይ ዩቲዩብ ቻነል ሰናይ ዘመን ዝብል ብዙሕ ግዜ ኢንተርቪው ሰባት ዓዲመ ስለዘዛርብ እንታይ ክገብር ከም ዘለኒ ተማሂረሉ ቀደም ሰኢልካ ጥራይ ሕንጥጥ ኣቢል ዝመጽ ዝነበርኩ ከጽንዕ ከም ዘለኒ ኩነታት ክርዳእ ከም ዘለኒ ትዝሓቶ ዘለኹን ክፈልጦ ክዳለወሉ ከም ዘሎኒ ፈሊጥ ማለት እዩ ንጋዝ ሸኻ ከመይ እንታይ ዓይነት ክብሪ ክትቡ ከም ዘለካ نتعذب تخانت عينت كبر خطوبهم كم زلكا زغاب وملوها غازيتنيا محار ابراهام مهير النمالتي نقولنا كبابي 8 نخون 7 نيرنا امودات 50 نخونينا بسيرتيفيكيت وهبنا مالتي كم دما دكتور قال يوم انت ودي قال يوم سنابحك اكتيفيوم كمان ابز ميديا جمهور ابيلهم كلتا 3 غزي اقاريصمو زي كابت زوجين النجاري قال يوم أنا بعلي سرر كلهم يوم كماني anyway قلنا هان
ናብታ ሳልሰይቲ ጋዜጠኛ ዶክተር ዮናታን ጽገኻ I think መምህር ውን ኣብ ሓንቲ ዩኒቨርሲቲ ናይ ኣሜሪካ ሱን ብዛዕባ ኣልጎሪዝም ብዛዕባ ዩቲዩብ ከመይ ጌርካ ኢኻ ተዓዘብቲ ክትረክብ ትኽእል ከመይ ጌርካ ኢኻ ሓደ ግዜስ ከምዚ ዘይሞራላዊ ወይ ጸርፊ ወይ ገለ ጌርካ ብዙሕ ናይ ኣታው ናይ ምርካብ ዲዩ ሰዓብት ናይ ምርካብ ረአዩ እሱ ግን በአወንታው ነገር ከመይ ጌርካ ክትገብሩ ግበር ከም ዝከኣል ምሂሮምና ማለት እዩ ስለዚ በዘጋጣሚ ሰለስቲኦም ኤሪፒኤም ከም ትካል ንሄኖ ኩን ከመካየድ ስራሕን ከም ኣላይ መድረኽን የመስግኖም ሁሉም ተምሃሮ ድማ ጎዲልና ፍልጠት ጎዲልና ኢልና ምሃርናስ ነፍሰይ ሓዊስካስ ጽቡቕ ስጉምቲ ነይሩ ክብል ክእል إذاعة إرينا صوت مستقل لإريتريا أبدمسي راديو إرينا ينزلنا كبرات خطاتلت مدب مسانا لما عنتي حونا سناي أسكدهم عليك هب سويزرلاندي مسانا زلو وناني ناي يوتيوب channel سناي زمن ذا سناي زمن تبل يوتيوب channel أكتيفي هذا بتعمي ماسيب درجة معالتا واقايش نمسخها دعوة هلو كنتات تعلل حجي ناويه متأكد اللي مثلك باي ذا واي سبسكرايب زي قبركم أتولكم دحر حرايت بوليكم سناي زمن لكم أتيكم تجبروا نبي حكي تقاميتي أنا ونواتي بزح سلستعذب كي أبيله حجي سناي حوي كدمي ذا كلاس موساد كان ناي جورناليزم مالتي بدحري أن لو طريقي خلوه بسرعة رحقة بزح لوتي مالتي سوري مونغاتيكا انا قد محجب زي كم غاشا مصيخا تزارب كلها بزحاتسي بليح قول عمصيخا قال بلني نيروم ترديكا ماسي حدا زي فلت زنبره قال عينت يكون كان قدمي هذا اخوي نمبر كت مهارو ناي صبي كان نيره تماهر كاي صقبني that's fine انتي لوتي خصبخا كالس انتي اخري كو يصبي زلخو نتي زهابكايو نادا يمسكنك አይግባእንኒ ግን يمسكنك حق تحيش يوني ናይ بحق ናተይ ባህጊ ማሕበራዊ ሚድያ ዓቅሚ ዘለዎም ሰባት ናይ بحق ጋዜጠኛታት እንተዝረኽቡ ኣነ ክመሃርን ከንብብን ምደለኹ ተረዲካን ግን ብዙሕ ግዜ ኣብቲ ሚድያ ዝኸይድ አሉታው ነገር ብዙሕ ግዜ ክነቅፍ ምስራይኒ ብዙሓት ሰባት እስኻሲ ግበራስኪ ምስበሉን ኦኬ ሞናተይ ኣውንታው ተራ ክጻወት ኣለኒ ብምባል ናብ ዩቲዩብ ምኽፋት ኣቴ እቲ ትምህርቲ ምውሳድ ናይ ሓቂ ማለተይስ ትምህርቲ ኣይጽገብኒ ኣጋጣሚ ኮይኑ ቅድሙውን ሰልናይ ሰለስተ ወርሕ ናይ መሰረታዊ ፖለቲካዊ ትምህርቲ ብሃገራዊ ሰልፍ ዝዳሎ ነይሩ ሰለስተ ወርሕ ናይ ፖለቲካ ትምህርቲ ተማሂረ ናይ በሓቂ ብዙሕ ከንብብ ብዙሕ ክፈልጥ ከም ዘለኒ ብዙሕ ክምሃር ከም ዘለኒ ዘርአየኒ ተመክሮ እዩ ነይሩ ንሱ በዝጋጣሚን ሃገራዊ ሰልፊ ከምኡ ድማ ንመምህርና መርሃ ወልደ ሚካኤል ከመስግኖ ይደል ማለት እዩ ሕጂ ናብቲ ናይ ጋዜጠኝነት ክመጻካ እንዴ ማለተይ ሲቲ ንዛረቦ ነቲ መዓልታዊ ህይወት ስለዝኾነ ምናልባት እቲ ኣብ ውሽጥ ኣብ ስምዒት ሰባት ዘሎ ኢና ንዛረብ እምበር መጽናዕቲ ጌርና ገለ ይኮነን ስለዚ እሱ እዩ ምናልባት ኣብ ልቦም ዘሎ ስለተዛረብ ኩሎም እዮም ሊወሲዶም ንዘለው ፍልጠት ሲ ትምህርቲ ሲ ኣይጽገብኒ በቃ ብፍላይ ነቲ ደስ እንዳበለካ ነቲ መዓልታዊ ነገር እንዳገበርካ ይትመሃሮ ትምህርቲ ኣዝዩ ጠቃሚ እዩ ብዙሕ ይሕግዘካ ብዙሕ እዩ መረዳእታ ዝህበካ ኣብነቲ ካል ዓብዱ ክነግረና እንከሎ ብዛዕባ ጋዜጠኛታት ኣብ ኤርትራ ዝነበሩ እንድሕር ጌጋታት እንድሕር ተፈጢሮም ቲ ዓይነት ከመይ ገይሮም መቕሬታ ከም ዝሓትቶም ዝነበሩ ኣነ ብዚ ማሕበራዊ ሚድያስ ኣይርኡን እየ ከማን ኣብዚ ናይ ኤርትራውያን ኣብዚ ዘለኹ ናብዚ ናይ ደገ ዘሎ ማለት ሕጂ እሱ ስለ ዘይርኡስ ከምዚ ቅሬታ ምሕታት ከም ዘይከኣልን ከም ዘይግበርን ይመስልን ነይሩ ሕጂ እሱታት ክግበር ከም ዘለዎ ከምኡ ተማሂረ ማለት እዩ እቲ ኢንተርቪው ምድላው ከዓ ብመሓሪ ኣብርሃም ተዋሃብናዮ
قدمو خدالهم زلكا نتغاشا خاص انتي كتحطهم زلكا كتصنع كم زلكا بزعبا انتي رأستي ازيتات مدلاو كتقبر كم زلكا ترديه بزح كتوي كعريو كاستخاخلو يفتني بتخكل كمزي عدالاو كوينكا تقبر قرب كبد بليو حجي ارستات زيادو تمرص زيادو تبل قالت تبل حجي قالي مستمكره خمتي مالتي تفلطت ግን تي علو ايو تي ناي تمرتي ماتريال بصحف ዝተوهبنا يوم ስለዘሎ እሱን ያ ተንብቦ ኢኻ ደጋጊምካ ተንብቦ ኢኻ ስሕቲል ካተዳል خلها እንታይ ይግበር ከም ዘሎ ውሲታት ናይ በሐቂ ጠቃሚ ነይሩ ናይ በሐቂ ካብቲ ዝሕጉሰን ናይ ዛዓመት እዚኣ ተግባር እንድሕር ኮይኑ ኣብዚ ትምህርቲ ምስታፈዩ ጽቡቅ ኣነ ተሐጉስካ ከም ዘለኻ ሪኤካ እንዴ ቁሩብታ ክፈልጣ ዝደለኹ ሰናይ ሓወይ ካብቲ ቅድሚ ሕጂ ዝነበርካዮን ሕጅንሲ ለውጥ ባዕልኻ ስርኢ ካሉ ዶ ብትጋሻ ኣምፂኻ ንእምነት ክትዕልል ከለኻ ማለት እየ ማዚ ሕጂ ሓንሳብ ጋሻ ምሽ ተምፅእ ዘይከውን ዘለምፂ ይዛረብ ሕጂ ብጥዕና ዘለዎ ክትካትዑ ኣለካ ማሲ ነፍስኻ ትቋፃፀር ኣለካ ሓንሳብ ተረዲኻኒ ኣብዚታት ሕጂሲ እቲ ቁርብ ሸለል ምባል ዶ ጀሚርካ ወይ ዋላ አጋጣሚ ኮይኑ ንመንሹም ንሳምሶም ሰሎሞን ዓዲመዮ ነይረ ሕጂ ብትክክል አቡ ምዕዳመ ብዙሕ ነገር ብዙሕ መፅዩ እንታይ ክትገብር ዓዲምካዮ ገለ ግን ሓቂ ከም ሰብ ናይ ሓሳብ ሰብ ምስማዕ ኣይ ፀገማይ ንብርን ካብ ቀደመይ ግን ቲ ትምህርት ተዘይወስዶ ነይረስ ብዙሕ መበልክዎ ነይረ ብዙሕ መተናኸፍክዎ ነይረ ግን አጋጣሚ ኮይኑ ኣብቲ ግዜ ኣይወዳእክዎ ነይረ ግን እቲ ናይ ኢንተርቪው ምድላው ንጋሻኻ ከመይ ጌርካ ክትብልኹም ዘለካ ገለ ብዝብል ግን ተማሂርናዮ ስለ ዝነበርና ናይ በሐቂ ማለተይ ብሓሳብ ዝተፈለየ ንሰብ ዘምፃ ኩሉ ኣኽቢሮ እውን ዘውፃ ኩሉ አጋጣሚ እያ ነይራ እዚኣ ሓደ ካብቲ ናይ ውፅኢት ናይ ትምህርቲ ምናልባት ትምህርቲ ዘይወሲድያ ነይረ ተዝኾንሲ በቃ እንታይ ብዙሕ ግዜስ ከምዚ ተኻታዓይ ኮይነ መቀረብክዎ ሞ ዋላ ኡ ከማን ይርኤ ዋላ ድሕሪ ክርኤ ከለኹ ተካትዕየ ዘለኹ ወይ ሓተ ክንኩን ዘለኹ ዝበልክዎ ነይሩ እዩ ግን ያ እንዳተማሃርካ እንዳበልካ እዩ ኣብዚታት ሓተቲ ኮይና ክንቀርብ ከም ዘለና እምበር ተኻታዕቲ ክንከውን ከም ዘይብልና ኖ ክትካታዕ ዳ ኣለካ እኮ ኦፕን ማይክ ክትካታዕ ክብል ከለኹ ከምዚ ናትካ ናተይ ርዲኢት ተቐበሎ ዛ ዓይነቱ ክትክትዕ ክኸውን የብሉን እንታይ ዳ ንምብዳህ ክኸውን ኣለዎ እሱ እታ ትምህርቲ ተሓንቲ ሲስተም ኣነ ሓቂ ሓይሽ ተማሂረ ይፈልጥኒ ግን ዘፅናዕክዋ እንታይ ኣላ ሓደ ንኣብነት ተቃዋሚ የኢሉ እንድሕር መፂኒ ደጋፊየ ዝቕየር ደጋፊየ ተይልኒ ተቃዋሚ ኮይነ ቀርቦ ሮጊት ተመፂ ቀጢን ኮይነ ቀርብ ሰኖ ነቲ ዝሰምዕሲ ቁርብ ቦሪንግ ከይኮን ሓንቲ ግን ክትእርመኒ ትኽእሊ ካብዚኣ ሰናይ ሓወይ ከምዚ ኣብ ደገ ዘሎ ሕብረተሰብና ዝተዓዘብኮ እየ ሕጂ ክነገረካ ኦኬ ንሱ ከዓ ንክሰምዖ ዝደልን ዝፈትዎን ዝኣምነሉን ከተቕርበሉ ከለካ ጥራሕ እዩ ዝቕበለካ እምበር ካልእ ዓይነት ሓሳብ ዘለዎ ወይ ከምቲ ናቱ ዘይኮነ እንድሕር ኣምፂኻ ይኹንነካ ይፀርፈካ የብለካ እዚ ከመይ ትሪኦ ከመይ ትፀሮ ወረ ከመይ ትፀውሮ ክፅወር እዩ ምክንያቱ እቲ ተዕውቶ ዝደለካ ዕላማ እንድዩ ዝገዛእካ እምበር ሓደ ግዜስ ናይ ባሕቂ አንታም እዚኦም ዝዛረብ ዘሎ ክልካ ከምዚ ቅጭ ዝመፃካ እዋን ኣሎ ግን ክግበር ኣለዎ ክሕለፍ ዘለዎ ክሕለፍ ኣለዎ ክፍል ዘሎ መስዋዕት ክፍል ኣለዎ እሱ ጓየት ዝኸበደ ነገርሲ በቃ መቃልስተይ ብፆተይ ገለ ትብሎም ሃንደበት ገለ ክውን ከተብል እንከለካ ንኣብነት ኣነ እንድሕር ሚድያ ከፊተሲ ክዛረበሉ እየ እምበረይ ፕሮፓጋንዳ ክሰርሓሉ ጥራይ ኮንኩን ክብል ርዲካኒ ሕጂ ታሕት ገብር ንቆስ ተምፂኻዮ ስለምንታይ ከዘይ የምፀዩ ዝሓቶም ሽዑ ሕጂ እሱ እቲ ኣብ እቲ መረዳእታናስ ብሓደ ቴሌቭዥን ዓብዩ በቃ ሕጂ እውን ብሓደ ቴሌቭዥን ክኸይድ ዝደሊ ዘሎ መንእሰይ እዩ ጥራይ ትፍትሒ ዴሞክራሲ ገለሲ ከምዚ ናይ ኢሳያስ ስርዓት ንምሕተት ዳ እምበር ከምዚ ናይ ባሕቂ ተረዲእና ዲ ዝብለሉ እዋን ብዙሕ እዩ ምክንያቱ ሰብሲ ድላዩ ክዛረብ ኣለዎ ስርዓት ህግደፍ ሰብ ናይ ምዝራብ ጋዜጣታት ዓጪወን ማለት እኮ ልክዕ ከምዛ ኣብ ሕጂ ዘሎ ነቲ ናቱ ስርዓት
ስለ ዘይደገፋ ማለት እዩ ሕጂ እስኻ ኻን ዘይትድግፎ ሰብ ንምንታይ ኣምጪኻ ትብል እንተለኻስ ኢሳያስ ዝገበራስ ቅንዕቲ እየ ተረዲካኒ ሕጂ ግን ትፀገም እንታይ መስለካ ትመንሰይና ኩሉ እግደፍ ዝገበሮ ጌጋ እዩ ተረዲካኒ እሱ ዝገብሮ ግን በቃ ከምዚ በቃ ታንፍትሕ ንቃለሲና ትብልሲ ነቲ ኩሉ ከተሕውዮ በቃ አይን ፎቶኒና ዝእለዮ አይን ድግፎኒና ዝእለዮ ገለመት ተረዲካኒ ሕጂ እዚታት ኣዝዩ ናብቲ ማለተይ ሕማቅ ውፅኢት ከምፃልና ዝኽእል እዩ ካብ ሕጂ ትሒዝና ክንላማመዶ ስለ ዘለና ብዙሕ ግዜ ሓቂ ሓይሽ ኣብ ሚድያ ስለ ዘይደፍሩ እዮም መንበር ብዙሓት ሰባት ውሽጢ ረኺበ ኖ ሓሳብኩም ክትዛረቡ ኣለኩም ዝብሎም ብዙሓት ሰባት ኣለዉ ዕድል ኮይኑ ይመፅእ እምበር ሕጂ ዝለዓለት ምን ክትዕ ዘምፃትለይ ወይ እውን ብዙሓት ሰባት ዝፀሓፉለይ ሓደ ግዜ ንወዲ ንጉስ ንተስፎም ማሕር ዘምፃ ኩሉ ሓደ ግዜ ከዓ ንሳምሶም ሰሎሙን ማለት እዩ ኣብዚ ብጣዕሚ ብዙሕ ክትዓልዒሎም ብውሽጢ ሓንሳብ ምፍራሕ ዝመስል ሓንሳብ ገለ መፅዩ ግን ክትገብሮ ዘለካ ትገብር ስለ ዘለካ ኣቢልካ ፅኢልካ ትገብር ማለት እዩ ግን ዋላ ብዕዱማት ከማነይ ነቲ ሕብረተሰብ ስለ ዝርድእዎ ዋኣታ ከምዚ ሞ ንዓኻ ከምዚ ከይነብለካ ዝብሉ ካለዉ ከምኡ እውን ከይፀረፍ ገለ ዝብሉ ኣለዉ እዚ ግን ክስገር እዩ ዘለዎ ሰብሲ በቃ ተዛሪቡስ በቃ ናተይ ሓሳብ ኢሉስ ክኸይድ ከም ዘለዎስ ክእመን ክኽእል ኣለዎ ኣብዚ ሕጂ ግን በቃ ከምዚ ገለ ሰብ ተምፅእ ብድሕሪኡ ሽዑ ከምዚ እንታይ ዝመስሎ መስለካ ኖርማል ሲ ንሓደ ሰብ እንድሕር ኣምፂኻዮሲ ሓሳብ ኢኻ ትሓቶ ዘለካ እንታይ ኢኻ ትሓስብ ዘለካ እንታይ ርእይቶ ካብዚ ማለተይ ዝተሃገርሲ ናይ በይኑኻ ኣይኮነትን ንግደፍ እኮ ንኸሰሉ ዘለና ዝተሃገርሲ ሰብ ብርክታታ ኢና ዋናታታ ኢና ንዓኻ ጥራይ ትብፃሕን ናይ ኩላትና ሃገር እያ ስለዚ ኣብዛ ናይ ኩልና ዋንነት ዝኾነት ሃገርሲ ድምፂ ኣለና ኢና ንብሎ ዘለና ሓላ ኣይኮነን ስለዚ እሶም ከዓ ድምፂ ኣለዎም ኣብ ደንቢ ተቃውሞ ሃለዉ ማለተይ ኣብ ዝኾነ ውዳቤ ይሃልውሲ ብዛዕባ ሃገሮም ርእይቶ ክህልዎም ክኽእል ኣለዎ እቲ ዝኾነ ፖለቲካዊ ውዳቤ ከዓ ነቲ ሃገር ሰሪሕ ክሳብ ዝብል ኣብ እንተኣሽሙ ዘየሎ ምሻሎ ከምዚ ኩልና ንብሎ እንዲና እዚ ምሳና ዘየለ ክነቕፈና ይግብኦን ይገለ መለ እዚ ግን ማለተይሲ ዘይብስለት እዩ ዘይምብሳል ዘይምርዳእ ፖለቲካ ዘይምርዳእ ዘይትፈትዎ ሓሳብ ካብ ምስማዕ እዩ እቲ ዴሞክራሲ ክመፅእ ዘለዎ ድላይ ክብል ክእል እዩ ሰብ እዚ ትገብርዎ ዘለኹም ጌጋ ክብል ኣለዎ ወሰናይ ሓዊ ሕጂ ኣብዚኣ እቲ ሰብ ድላይ ክህብ ኣለዎ እናበልካ እንድሕር ሕጂ ከም ተዓዛቢ ኮይኒ ክዛረበካ ኦኬ እስኻ እንታይ ክብለካ ደልዮ መስለካ ህግደፍሲ ዝኣክል ሜድያ ኣለዎ ኖ ቲቪ ኣላቶ ዓዳሲ ኤርትራ ኣላቶ ኩሉ ዓፊን ሒዝዎ እዩ ሕጂ ሲ ኣክንዲ ኣንጻሩ ነቲ ስእሲ ፍትሕዶ ዲሞክራሲ ዶ እናበልና ዘየድሊ ቃላት ከነቃልሕ ከለናስ ንዑ ኢና ንጠቕሞ ዘለና ዝብል ርእይቶ መፅኡ ሕጂ ንኣብነት ገለ ነገር ኣብዚ ከተምፅእ ከለኻ ህግደፍ ጭዕምካ ብሉኻ ተረዲኻኒ ሕጂ ነዚኻ ከመይ ትቕበሎ ምክንያቱ ህግደፍሲ ዝኣክል ቦታን ሕጂ ዳ ተመንጢሉ እምበር ፀኒሕዎ እዩ ተረዲኻኒ ብሜድያስ ንኩሉ ዓብሊልዎ ፀኒሕ እዩ ሕጂ እቲ ኣንጻሩ ተሲኡ ዝዕብልል ዘሎ እንታይ ጥቕማ ዳ እሞ እንድሕር ኣንጻሩ ዘይተሲእኻ ንሕናሲ ዘይሻራዊት ንፍትሒ ንቃለስ ተቃለስቲ ኢና ዝብሉ ኣለዉ ዘይሻራዊ እንድሕር ኮንካ እሞ ንፍትሒ ትቃለስቲ ኮንካ ኦልሬዲ ሳይድ ሒዝካ ኣለኻ ማለት እዩ ተረዲኻኒ እዚ ሕጂ ካብ ኣሕዋተይ በዓል ሄኖክ ዝሰማዕክዎ እዩ ንሕና ዘይሻራዊት ንፍትሒ ንቃለስ ሰሓቦክቶቶ ዘይብሉ ብዘይቀል ዓለም ኢልኒ ሕጂ ከምዚ ክትሰማዕ ከለኻ ኖይትራል ኣይኮንኩን እዩ ዝብለካ ዘሎ ዕላማ ኣለዎ ማለት እዩ ከመይ ትቕበሎ እዚ ሕጂ ፅቡቕ እቲ ናይ ኤሪፒኤም ናይ በዓል ሄኖክ እንታይ እዩ ማለተይ ንህግደፍ አንጻር ህግደፍ መትከል ወሲድና ኢና ኣብ ደንበ ተቃውሞ ግን ዝኾነ ተሓሳስባ ዘለዎ ንእንግዲና ዝኻ ማለተይ መርገዚ እዩ ስለዚ ትፀገም ኮይኑ ዘሎ ግን ኣብ ደንበ ተቃውሞ ንኣብነት ንብርጌድና ሓመዱ ዝነቅፍ ኣብ ደንበ ተቃውሞ ክህሉ ክእል ኣለዎ ተረዲእካኒ ሕጂ ነዚኦም ሰባት ምምፃእ እንድሕር ከም ገበን ተራእዩ ከም ፀረ ቃልሲ ተራእዩ እሱዩ እቲ ጉድለት ዝመፅእ ዘሎ ንበሎ ናይ ህግደፍ እውን ክትሓትም እኮ ትኽእል ኢኻ ንታሪክ ኮይ ንሰነድ ኮይ ክተርፍ ካብ ፅኢሎም ጥራይ ፕሮፓጋንዳ ዝገብሩ ኣበይ ሞ ይመፅእን ቻርሊ በሎ ዋላ ማንክ በሎ መፅኦም ሲ ክሕተቱ እንተዝቕሉ እንታይ ይሓስቡ ከም ዘለዉ ዚ ፅቡቕ ነይሩ እቲ ህዝቢ ከማንሲ
ሓሳባቶም ክፈልጦ መኽኣለ ማለት እዩ ኣብ ከሎ ጥራይ ካብ ዕፉን ብሽፉኑ ገይሮም ዘጽንትዎ ዘለዉ ሲ ሓሳቦም ክዛረቡ እንተዝኽእሉስ ክንደይ ጽቡቕ ነይሩ ማለት እዩ እቲ ብብዝሕ ግዜ ግን ንኣብነት ኣነ ህግደፍ ኣምጪ ይፈልጥኒ ኣብ ህግደፍ ዘለዉ ተረዲእካኒ ግን ኣብ ደንበ ፍትሒ ዘለዉ ኣብ ቃልሲ ዘይዕጋበት ዘለዎም ሰባት ክነቕፍዎ ኣለዎም ማለተይ ሲግራትካ ክሳብ ዓጺድ ዝበጽሖ ስኢልና ንጽናሕ ኣይትብልኒ ኢኻ ፀሃያይ እንድሕር ወፂኡ ዚ ክጽዮ እዩ ዘለካ ክትኣልዮ እዩ ዘለካ ሕጂ ኣብ ደንበ ተቃውሞ ኮይኑ ዘሎ ሽግር ኮይኑ ዘሎ እኮ በቃ ነቲ እንተኣሽሙ ሳይቲ ተንግፍዎ እዩ ዳርጋ ከም ልክዕ ከም ትገድሊ ነቲ ገድሊ ነቲ መሪሕነት ምንቃፍ ነቲ ካይዳ ምንቃፍ ሲ በቃ ፀረ ቃልሲ ኢኻ ፀረ ዝውዳበ ኢኻ ዝቃልሲ ክዕወት ኣይደልን ኢኻ ልኡኽ ኢኻ ዕሱብ ኢኻ ገለ ዝበሃል ዝነበረ ሕጂ እውን ዝተለወጠ የለን በቃ ማለተይ ነቲ ኣብ ቃልሲ ሲ እዚ ዝግበር ዘሎስ ዝተጸንዐ ወይ እውን ብዘይ ዝኾነ ጌጋ ፍጹም ዝኾነ ከይድታት ኣይኮነን ዘሎ ነቲ ጌጋታት ዝርአ ዘሎ እንተዘይ ኣሊናዮ ዝተፈለየ ረኣያ እንተዘይ ካብ ሕጂ ትሒዝና ዝተፈለየ ኣረኣያ እንተዘይ ኮስኪስናዮ ጽባሕ ንጎ ከዓ ከምታ ጸላእ ስዒሩ ግን ድማ ካብ ጸላኢ ዝገደደ ኮይኑ ዘሎ ስርዓት ግደፍ ከምኡ ክንከውን ኢና ማለት እዩ ስለዚ ቃልስና ሲ ናይ እንተኣሽሙ ጥራይ ኣይኮነን ናይ ንህግደፍ ምስዓር ጥራይ ዘይኮነስ ዴሞክራሲ ምትካል እዩ ማዕርነት ምትካል እዩ ናይ ምዝራብ ናይ መሰል ምዝራብ ምውሓስ እዩ ክኸውን ዘለዎ ዳሕራይ ንህግደፍ ከም ሰባት ጥራይ ኣይኮናን ከነቐምጦም ክንስዕሮም ዘለና ከም ሓሳብ ኢና በቃ ብሓሳብ ደረጃ ኢና ህግደፍ ዝበሃል ሲ ዓፋኒ እዩ ጨኳኒ እዩ ፀረ ዴሞክራሲ ኢና ክንብሉ ዘለና ስለዚ ከምኡ እንድሕር ኮይኑ ንሕና ከዓ ነቲ ንህግደፍ ብፖለቲካዊ ቁመኑ ዘቐመጥናዮ ወይ በቲ ተሓሳስቡ ዘቐመጥናዮ እቲ ተሓሳስባ ናይ ህግደፍ ኣባና ክህሉ ይግባእን ማለት እዩ ስለዚ እዩ ናተይ መረዳእታ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ራድዮ ኤረና ኣብ ዩቴልሳት 8 ዲግሪ ምዕራብ ፍሪኩንሲ 12688 ሜጋሄርዝ ፖላራይዜሽን ቨርቲካል ሲምቦል ሬት 30,000 ከምኡ መገዲ ሓፂር ማዕበል ወይ ከዓ ሾርት ዌቭ 25 ሜትር ባንድ ኢና ንርከብ ኩልኹም ኣብ ሞባይልኩም ካብቲ ሞባይል ኣፕ ኣቲኹም ናይ ራድዮ ኤረና ኣፕ ዳውንሎድ ክትገብሮ ተስፋ ገብር ሆም ፔጅ ኣለና erena.org ገለ ርእቶ እንድሕር ኣለኩም ነዚ ሓውና ሰናይ ዛረቦ ዘሎ ከዓ መገዲ ቴሌፎን ኣብ ባዶ 491713541 ምድዋል ኣብ ደለኹሞ ሰዓትን መዓልትን ርእቶ ክትገድፉ ትኽእሉ ኢኹም ማለት እዩ ሰናይ ሓወይ ካብ ማለት ጽቡቕ ጌርካ እንዲኻ ትንትኖ ጸኒሕካ ተዘይተጋጊ ኣብ ኣዲስ ኣበባ ጌሽካ ነርካ እቲ እዋን ናይ ሰሚናር ኣብኡ ኣኼባ ተገይሩ ነበረ ናይ ብርጌድ ንሓመዱ ኣብኡ ስእልታት ኣብ ኣዲስ ኣበባ ከም ዝነበርካ እኒ ሃውሪአዮ ኣብዚ እውን መፂና ቁርባዕ ሊልካ ነርካ ምሳና እስኪ ካብኡ ጀሚርካ ክሳብ ዛሎም መዓንቲ ቁርብ ምስቲ ኩልኹም ትከታተሉ ፈልጥ እንዴ ካብቲ ኣጋይሽ ናምፀኻ ክትዕልል ከለኻ ሕጂ መብዛሕትኡ ግዜ ርእቶ ናይቶም ኣጋይሽ ታይና ንሰምዕ እምበር ሕጂ ኣነ ናትካ ይክሰምዕ ደልየ ተረዲኻኒ እሱ ከዓ ኣብዚ ሰዓት እዚ እቲ ተቓላሲ ኣካል ዳርጋ ከምዚ ኣብ ክልተ ተገሚዑ ገሊኣ ምስ ኣቢ ተፀጊዓ ገሊኣ ከዓ ከምዚ ምስ ኣቢ ኮይና ይንሰርሕን ኢና ዓይነት ኣላ ልዕሊኡ ከዓ ግልብጥ ኢሎም ከዓ እንዳያይ ከዓ ትግራይ ትዕወት እስኪ ቁርብቲ ገምጋም ናትካ ይክሰምዕ ደሊ እንታይ ወሪድና በይና በፂሕና ዘለና ከመይ ኣለና ሰናይ ሓወይ ኣብ ደንበ ተቃውሞ ናይ ሓባር መረዳእታ ናይ ሓባር ሓቂ ናይ ሓባር ዕላማ ናይ ሓባር ራእይ ጠፊሎ እዚኦም ስጠፉ ከዓ መንገድኻ በበይኑ ኸውን ማለት ናይ ሓባር ራእይ እንተዘይብልካ ናይ ሓባር መንገዲ ይህልወካን ናይ ሓባር መንገዲ እንተዘይብልካ እውን ተኣኪብካ ትኸደሉ ምክንያት የለን ሓደ ንፀጋም ክኸይድ እዩ ሓደ ንየማን ክኸይድ እዩ ሓደ ንሰሜን ሓደ ንምዕራብ እሱ እዩ ዘሎ ሕጂ ናይ ሓባር መረዳእታ እውን የብልናን ስለምንታይ ከምኡ ኮይኑ እቶም ናይ ሓባር ናይ ዘለና መረዳእታ በበይኑ እዩ ዘለና መረዳእታ ዘለና ዕላማ ዘለና ራእይ በበይኑ እዩ ገሊኡ ህግደፍ ጥራይ ይተኣለ ወላ ሰይጣን ምጻእ ዝብል ራእይ ኣለዎ ገሊኡ ናይ በቃ ተኸፊታ ዘላ ዕድል ንጥቀመላ ዝብል ኣሎ ገሊኡ ኖኖ እዚ ንስርዓት ህግደፍ ክንኣልኽ ንብል
ካብኡ ዝገደደ ስርዓቱን ክመጽእ ኣይንደለኒና ዝብሉ ኣለዉ ሕጂ እሱ እቲ ዝተፈላለየ ኣካይዳ ዘለና ማለት እዩ ሕጂ ኣብቲ ውዳበታት ንባዕሉ ብስሩዕ ዘይተወደበ ብስሩዕ ዘይተጠርነፈ ውዳበታት ስለ ዝኾነ ከይድታቱ ከዓ በበይኒ ይኸውን ማለት እዩ ገሊኡ ከይዲና ብል ገሊኡ ኖብል ሕጂ እሱ እዩ ንኣብነት ዋላ እዚ ናይ ካብ ዝሓለፈ ዓመታት ሒዝና ክንሪኦ እንተሓርኬና ዋላ ኣብቲ ብደረጃ መሪሕነት ገሊኦም ንኺድብሉ ገሊኦም ኖብሉ ገለ እሱ ከዓ እቲ ወዳድባ ናይ ብርጌድ ንሓመዱ ብፍላይ ማዕበል እዩ ገለ ክበሃል ስለ ዝፀንሐ እቲ ገሊኡ ብውልቂ ኸይድ ገሊኡ ናይ ሃገር መሪሕነት በይኑ ኸይድ ገሊኡ ናይ ዝተፈላለየ ነገር ሕጂ እሲታት ክኸይድ ፀኒሑ ኣብዚ ረኣናዮ ዓመት ከዓ ኣብዚ ናይ 2025 መጀመርያ ከዓ ግሎባል ዘበሎ ግን ድማ ብዙሓት ውልቀ ሰባት ዝኸድዎ ከይድታት ነይሩ ማለት እዩ ሕጂ እሱታት እንድሕር ይውክለኒ እዩ ትካይዳ ከዕውቶ ክእል እየ እንተዘይልካስ ኣይትኸይድን ገሊኡ ኖ እብል ገሊኡ ሕራይ ይብል ገሊኡ እዚ ኸይድ እዚ ኣየዋፃናን ይብል ማለት እዩ ከም ተኣሽሙ ክትሪኦ ከለካ ግን ከም ከይድታት ክትሪኦ ከለካ ግን ኪኖ ንፈትን እምበር ከም ዝተፀኒዑ ገለ ዝኸይድ ዝተኸደ ይኮነን በቃ ንፈትን ንፈትን በቃ ተረኺባላ ንኋል ንፈትን እዩ ዘሎ እዚ ኸይድታት እዚ እዩ ንዕዘቦ ዘለና ማለት እዩ ደንበ ተቃውሞስ ናይ የለን ዋላ ኣብቲ ብርጌድና ሓመዱስ ገሊኡ ዘይዕጉብ ኣሎ ምናልባት ዘይገልፀሉ ርእይትኡ ገሊኡ ሕጂ ዕድል ኣላ ዝብል ምክንያቱ የለን እቲ ናይ ሓባር መረዳእታስ በቃ የለን እቲ ብዓብላሊ ብሚድያ ብገለ ዝኸይድ ዘሎ ተዘይኮይኑ ኣብ ውሽጢ ጥልቅ ኢልካ ክትሪኦ ከለካ እቲ ተኣሽሙቲ ሚድያ ዘሎ ትስእኖ ኢኻ ማለት እዩ ሰናይ ሓወይ እስኻ ሕጂ ከም ሲምፓቲዛት ወይ ከም ነዊሕ ምስ ብርጌድ ንሓመዱ ዝተቃለስካ ወይ ኣብ ጎኖም ጠጠው ዝበልካ እዚ ሕጂ ቀምጦ ከም ጋዜጠኛ ብፍላይ ድሕርዛ ዝወሰድካያ ትምህርቲ እንታይ እጃም ናትካ ከምዚ ክትርኢ ከለካ እንታ ጋዜጠኛ እኳ ተጽናሕ ዋይ ተሸምካ ባጀላ ገር ሓይዝካ መፂኻኒ ኣብ ባንክና ከምታሞ هراي مالتي شي تا مسرتاوي تمرتي كنعقاي لزي كونغو جن كم نفسي سجهم غازيطኛ يرياني ادالاو ينغراب المدبي زريا جن بحفشا انتايو تناتي بحفشا خب قدمي تي نتزول الرأياتات سي بنقفيتاو عين خريو يزفتن كابو صبو ነገር ከውጻለፍትን ጉድለታትካ ምናልባት ከዕንቅፈና ጽባህ ንጎ ጉድጓድ ከይህሉሞ አቡ ከይ ንቅበር ክብርብሩ ዝፍትን ድሕሪ እዚ ኩነታት ማለተይ መረዳእታን ንምፍጣር ዝተፈላልዩ ተሓሳስባት ዘለዎም ሰባት ንሶም መረዳእታን ክህቡ ንሶም ናቶም ርእይቶም ንክገልጹ ክሰርሕ ጸኒሕ ማለት እዩ ኮሚውን ዝገብር ዘለኹ እንታይ ርእይቶኻ እንታይ መርገጺኻ ከመይ ክስራሕ ዝከኣል ከይድታትና ከመይ ክኸውን ኣለዎ ኣብ ዝብል ሕቶታትን ንዕኡ ኣብ ምድላውን ዝነጥፍ ዘለኹ ማለት እዩ ከም ናተይ ርእይቶ እቲ ተኸይድታት ናይ ብርጌድ ንሓመዱት ናይ አዲስ አበባ ዝነበረ ጽቡቕ እዩ ማለተይ ሲ ኩሉ ኸይዱ ገለ ብዙሕ ርኢና ገለ ግን እንታይ ዝርኢ ዘለኹ ኣነ መስለካ ብዙሕ ግዜ ኣብ ዝጽናሕካ ጸኒሕካ ኣብ ከምዚታት ክኸውን ከሎ በቃ ሹድ ሸወር ሕዲ ዓምዲ በቃ ናብ ጉባኤ ድዩ ናብ ጓይላ ድዩ ገለ ጉያ ሕጂ እዚ ዳርጋ እዚ መንእሰይ ከምዚ ኣብ ዘበነ መስፍንነት ዝነበረ ይመስል ማለተይ ኩናት ተመጽኡ ክበሃል እንከሎ ነጋሪ ተሃርም ኩሉ እከብ ገለ ተረዲኻኒ ብድሕሩ ኩናት ተወዲ ገዛ ካፋሕ ትብል ዘመናዊ ፖለቲካ ግን ኮም ይኮነን ተረዲኻኒ ውዳብ ኣለዎ ኣመራርሓ ኣለዎ ስርዓት ኣለዎ ኩሉ ነገር መምርሕ ኣለዎ ካብ ታሕቲ ንላዕሊ ኣለዎ ሕጂ ውሲታት ኣብ ብርጌድ ንሓመዱ ይጎድል ማለት ኣብነት ሲ እቲ ናይ አዲስ አበባ ዝነበረ ኸይድስ ብግሎባል ተታሒዙ ግሎባል ማለት ካስ ኩለን ካብ ከተማ ናብ ሃገር ካብ ሃገር ናብ ግሎባል ዝተወደበ ሓይሊ ሕጂ ሓደ ካብቲ ዘገርምን ዝሕዝነን ዝነበረ እንታይ እዩ ሓንቲ ከተማ ኣነ ደጊፈየ ኣለኹ ኣብ ጎኒ ናይ አዲስ አበባ ኣለኹ ሓንቲ ከተማ ከምኡ ሓደ ሃገር ከምኡ ሕጂ ዚታት ከምኡ ምስ በሉስ ዋላ ሕጂ ብዝባዝል ዝነበርና ይኹም ምስ በሉ እንታይ ማለት እዩ ብግሎባል ኣብ ግሎባል ተወኪልና ኾለና
እንታይ ማለት እዩ ንድጉፎ ኢና ናይ ግሎባል ስራሕናትና ስራሕ እንታይ ማለት እዩ እጂ ገሊኡ ኣሰራርሓ ዘይምፍላጥ እዩ ገሊኡ ከዓ ዝያዳ ከምዚ ዋንነት ንምባል ወይ እውን ምናልባት እቲ ኣብነት ኣብዚ ኣነ ከም ቦምበሬ ወይ ከም ፀሓፍ ዴት ዘለኹ ንዓፀበት ኣቢለ በቃ ሸሪለያ በቃ በዓል ሰናይ ካብ ጎኑ ኣለዉ ገለ ዝዓይነቱ ከይድታት ይምበር ግሎባል ደረጃ እንድሕር ተታሒዙ ግሎባል ማለት ውፅኢት ናይ ነፍስ ወከፍ ከተማ ናብ ሃገር ካብ ሃገር ከዓ ናብ ግሎባል ይዝኸውን ዘሎ ስለዚ እሱ ክኸውን ኣይነበሮ ግን እሱታት ተርእየታት ኣሎ ካልኣይቲ ንኣብነት ካብ ነፍሲ ወከፍ ሃገር ለልኡኻ ተሰዲዶም እዮም ሕጂ እሱታት ብላይ ምስቲ ዘለና ዕዳታት ትሪኦ ከለኻ በዓል ጀርመን በዓል ስዊዝ በዓል ሆላንድ መፅኡ ዘሎ ዕዳታት ትሪኦ ከለኻ ተዘይከውን ምመረፅኩ ኣነ ኣብ ክንድኡ ሓደ ናይ ዲፕሎማሲ ክፍሊ ተኸፊቱ ንዲፕሎማሲ ክፍሊ ዝመርሖ እቲ ግሎባል ገይሩ ዓቕሚ ዘለዎም ሰባት ኣዳሊኻ ክኽየድ ነይሩ ኣብ ክንዲ ስእልካ በብውልቀ ሰብ ሃገራት ንናተን ሰዳ ገለ ክኸውን ኣይነበሮ ንኣብነት ስዊዘርላንድ እንድሕር ወሲድናያ ወይ ሆላንድ እንድሕር ወሲድና ሆላንድ ኣብ እንታሽሙላ ኣብ ግሎባል ኣላ ግሎባል ካ የካይደሎ ሕጂ ኤክስትራ ሆላንድ ከም ጨንፈር ዘስድድ የብላን ሕጂ ክሰድድ ከሎስ ብዙሕ ገንዘብ ይጠፍእ ዘሎ ነቲ ሰብግዚኡ ጉልበቱ ገንዘቡ ማለት እዩ ሕጂ ብግሎባል ክየድ እንድሕር ኣሎ እንድሕር እቲ ካብ ታሕቲ ንላዕሊ ክኸይድ ዘለዎ መልእኽታት እንድሕር ኣልዩ ግሎባል እንድሕር ኣልዮም ብስዊዝ ደረጃ ዝኽይድ ብሆላንድ ደረጃ ብጀርመን ደረጃ ዝኽይድ የብልና ሕጂ እሱታት እንታይ ኢኻ ትርኢ ገለገለ ናይ ውልቀ ድፊት ዘለዎ ገለገለ ከዓ ናይ ኣሰራርሓ ዘይምርዳእ ማለት እዩ ሕጂ ኣብ ከም ሃገር ኣብ ግሎባል ሃሊኻ ግሎባል ዘካይዶ ዘሎ ኤክስትራ ከም ሃገር ንሳተፍ ምባል ንዓይ ምብኻን ገንዘብ እዩ ዝረኣየኒ ናይ ባሓቂ ምክንያቱ እቲ መፂና ዘሎ ዕዳታት እዚ ቀሊል ዕዳ ኣይኮነን ኣብኡ ክጠፍእ ዘለዎ ኣብኡ ኮሚታ ዝጠፍእ ዘሎ ከዓ ቀሊል ኣይኮነን ስለዚ ግሎባል ብክፍሊ ዲፕሎማሲ ኣትሒዙ ንበሎ 10 ሰብ 20 ብዘይገድስ ክገብሮ ክእል ከም ናቱ ዓቕሚ ርኡ ማለት እዩ ሕጂ ብኡ ተኸይዱ ስዊዝ ንግሎባል እንታይ ይስራሕ ኣሎ ጥራይ ኣትሓቶ ዘለዎ እቶም ኣብ ኣባላት ባይቶ ግሎባል ኮይኖም ዘለዉ ንስዊዝ ድዮም ንጀርመን ድዮም ወኪሎም ዘለዉ ንዖም እዮም ክሓተዎም ዘለዉ ማለት እዩ እቶም ተራ ሰብካ ማለት እዩ ሕጂ ትወዳድባ ፅቡቅ ኮይ ማለተይ ኣብ ግሎባል ዘሎ ኣነ ድሕር ሰሙን ኣብ ባዝል ክትበፅሕ ከም ዘለዋ ክገብር ክእል እየ ምክንያቱ ነቲ ናይ ባዝል ዘሎ ናብ ስዊዘርላንድ ወኪልና ዘሎ እንታይ ይግበር ኣሎ ኣብ ግሎባል ኣምፃልና ክብለ ንሱ ከዓ ባይቶ ናይ ስዊዝ ከይዱ ከዓ ነቲ ናይ ኣብ ባይቶ ግሎባል ዘሎ ክሓቶ እዩ ሕጂ እሱታት እቲ መምርሒታት ካብ ታሕቲ ንላዕሊ ዝኸይድ ሰንሰለታት ሓደ ግዜ ይብተኽ እዩ ገሊኡ ናይ ምናልባት ገሊኡ ናይ ውልቀ ድፊት ዘለዎም ሰባት ኣለዉ ገሊኡ ከዓ ናይ ኣሰራርሓ ዘይምርዳእ ማለት እዩ እዚታት ተዝዕረየልና ተዝዕረ ብጣዕሚ ፅቡቅ ነይሩ ኣብ ክንዲ ሕጂ ብግሎባል ኣዲስ ኣበባ ክየድ እንድሕር ኮይኑ ማንም በቃ ካብ ሃገር ዶ ካብ ከተማ ዶ ክስቶ ተላኢኽ ዶ ናይ ክስቶ ወኪሎ ዝበሃል ዘይኮነ በቃ በርጌድና ሓመድ ሓደ በርጌድና ሓመድ እዩ እሱ ይኸውን ዘለዎ ሕጂ ብዙሕ ግዜ እንታይ እዩ ዝመፅእ መስለካ ምእኩል ምሕደራ ዘይምእኩል ምሕደራ ገለ ይበሃል እዩ ሕጂ ማለተይ ምእኩል ምሕደራ ክበሃል እንከሎ ነቲ ንኣብነት ነቲ ከተማ ካብቲ ብሃገር ደረጃ ዘሎ ከም ማሕድሮ ከሎ ማለት ዘይምእኩል ግን እቲ ከተማ ባዕሉ ይመሓደር ናቱ ወኪል ከዓ ናብ ሃገር ሰድድ ማለት እዩ ሕጂ እቲ ሃገር ግን ንኣብነት ብስዊዝ ደረጃ ዘይምእኩል ምሕደራ ኣለና ባዝል ኣብ ውሽጢ ባዝል ድላይና ክንገብር ንኽእል ኢና ድላይና ምንቅስቓስ ምትእኽኻብ ምዝንጋዕ ዝኾነ ክንገብር ንኽእል ኢና ማለት እዩ ካብ ስዊዝ ወፃኢ ክንገብሮ እንከለና ግን ብስዊዝ ደረጃ ክግበር ዘለዎ ሕጂ ታፀገም ትመፅእ ኖ ዘይምእኩል ምሕደራ እንድያ ትመፅእ ሕጂ እሱታት ትመረዳእታታት ይጎድል ኣብዚ ከዓ እቲ ኩሉ ብፍላይ ብሃገር ደረጃ ከምኡ ድማ ብግሎባል ደረጃ ትምህርቲ ክወሃቦ ብፍላይ ነቲ መሪሕነታት ብፍሉይ ክስልጥን ክኽእል ኣለዎ ምክንያቱ እዚታሲ እንታይ መስለካ ጌጋታት ካብ ምፍላጥ ምብኻን ገንዘብ ምጉዳል እዩ ርዲካኒ ብፍላይ ኣብዚ በፂሕናዮ ኣብዚ ዘለናዮ ቀሊል ናይ ገንዘብ ሽግር ኣይኮነን ዘሎ ተረዲካን በዚ ጋጣሚ ኸማነ ንኩሎም ኤርትራውያን ክፅውዖም ዝደልሲ ዓቕሚ ዘለዎ ምናልባት ሕቶታት ክህሉ ክእል እዩ ብርጌድና ሓመድ ዘይዕጋበት ክህሉ ክእል እዩ ተረዲካኒ ኩሉ ስለዝተቐበልናዮ ኩሉ እውን ስለነብሎ ይኮናን ብዙሕ ዘይዕጋበት ኣሎ ግን ቃልሲ ክኸይድ ኣለዎ ክቅፅል ኣለዎ እንዳዓረናዮ እንዳፀሓናዮ ኢና ከዓ ከይድ ዘለና ርሒዕካ ዘይኮነስ በቃ ቀሪብካ እዩ ክኸውን ዘለዎ ተሳተፍዎ ሕበርዎ ዝቃልሲ እዚ ክዕወት እንድሕር ኮይኑ
ተሳትፎ ናይ ህዝቢ ክድልዩ እዩ ስለዚ ኩሉ ሰብ ክዓስሎ በዝጋጣሚ ክጽውዕ ደሊ إذاعة إرينا صوت مستقل لإريتريا كبرات تخطاتلتي دمصي راديو إرنا مسانا حونا سناي أسقدهم هايلة وناني channel سناي زمن نا يوتيوب channel مسانا زلو سناي حوي I know غاشا خمزلكا نعود أطوى بالكا خنواي قريب كازلها بطعمي إذا مسقناكا بشم كلهم تخطاتلتي دمصي راديو إرنا دالوتان مالتيو እስከ ቅድሚ ምስንባትና ገለ ዝበሃል ተሎ ዝረሳዕናዮ ተሎ ብዘይካ ምናልባት ሕጂ ዕድር ረኺብና ከለና ነዛ ሰናይ ዘመን ትብል ቻነል ናይ ዩቲዩብ ናይ ሰናይ ነው ኩልኩም ኣቲኹም ላይክ ሼር ኮሜንት ሰብስክራይብ ምግባር ድሕርድሕር ኣይትበልኹም ሰናይ ሓወይ እስከ ታ ማይክሮፎን ናባሃ ገድፋ ዮኒ ኣነ የመስግነካ ንዓኻ ነዚ ዕድል ዝሃብካኒ ነቶም ሰማዕትኻ ኸ ናብ ሰናይ ዘመን ከድኩም ረኣይዎ سلسته انتعشو متكلاتين زلواني سمعوني صعبوني أرموني مالتي مجمريا مسمعكمني اندحر يد اي نسناك نكات هاتولو نخلينا اندحر لكم سمعوا تزي كوين نغن قديت هايكونن اي قدنا هايكونن غزيهم ما نمسب غزي خباخنا يدلني انا ازي تقامي مدب كقرب كم زخل كم زخونكو قاليات ولكم تمرتاوي حزل زلو ناي لوت زغونه ناي سنه سرعه زلو ديسيبلين زلو اقرارب اقرب مخانكو قالات ولكم اتيكم رايو يقدسنا نحلكم كا كتسعبوني بتحتنا حتت مالتيو سمعت ردي رنا ስለዚህ ዮኒ እሱ ይخبل ዘሊ ዝኮነ ሰብ ከም ምርጭው ከም ድሌቱ ኣብ ሰናይ ዘመን መጽዩ ሰብስክራይብ ገይሩ ክሰምዕ ክከታተል ርእይቶ ክህብ ምክንያቱ እቲ መደብ እቲ ሰናይ ዘመን ከፍቶ ከለኹሲ ዕላሙ እንታይ እዩ ናይ ፖለቲካውያን መራሕቲ እንቶም ናይ ባሕቂ መራሕቲ ኢልካ ብሕጓዝ ዝመፁ ዘይኮነስ ዘለዎም ዝና ዘለዎም ዘይኮነስ እንቶም ናይ ባሕቂ ኣብ ውዳበታት ኣትዮም ዘለዉ ከምኡ ድማ ትመንእሰይ ናብ ቅድሚት ከውፅኦ መሪሕ ተራኽ ክጻወት ብምባል ዝኸፈትኮ ስለ ዝኾነ እቲ ሕብረተሰብ ንዕኡ ንምግልጋል ዝኸፈትኮ ቻነል ስለ ዝኾነ ናይ ቁም ነገርን ናይ እንዳበለካ ለካዓካ ኣይኮነን እንዳበለካ ለካዓካ ኣይኮነን ኣይትዝሓሉኒ እሺ ያላ ሰናይ ኣይሕዘካ ደጊመ ስለቲ ወርቃው ግዜ ካብ ጣዕሚ የመስግነካ كبرات خاتاتلتي مدب مسانا سنة أسقدهم هاي لك اب سويزرلاندي تصنيحو همزي الحبرنا تصنحه وانا ناي سناي زمن channel ناي يوتيوب سخاتكم بوغنكم ريتو نحرع لكم كوينو بوتر تليفوننا بادو 40 شعتن 7 حدن 6 حدن 3 5 4 حدن 6 حدن 4 مدوال زلكم حتوتاتنا بسناي كذا قربت لكم بصحناي اوكي ثانك يو سناي حوي